سلام زي خبركم تخاتلتي ميرونسات لما عنت دما بزعبا زي لنك أنا بنجامن ناتانياهو زبلو زربا نعلم الزرارة استخوين له مالتي زي دوت أو مجلتي انتايو بالدليو ترجمو انتايو نبي إخبار تحللي بحث زبالة خنقل طينا مالتي حجيتي موست نوصدو زعبي نتبي وي فيديو تقندي زعبه يو مالتي حجب زعبا يوسوس كريستوس يو كما ابنتنا يوسوس كريستوس همتي يو زعبا حيلي اطوارات كال استفلالي نجر روتلس قال زبلو نسو كغلص فتينو مالتي حجي انت يخبل دليو تزحبو مغلص خقنعدي تحازدي توبيكا على مول استفلالي ريتو يبوللو حجا انهم قال نوت كوسد اللي جميره بزعبات زبولو مالتي انت يلو تزتقصو مني قال لي مالتي قدمنا في فيديو خبلكم. Well, history proves that, unfortunately and unhappily, Jesus Christ has no advantage over Genghis Khan. Because if you are strong enough, ruthless enough, powerful enough, evil will overcome good. Aggression will overcome moderation. So you have no choice. If you look at the world as it is today, you have to be blind not to see that the democracies led by the United States have to reassert their will to defend themselves and to oppose their enemies in time while there's still time, before the jarring gong of danger wakes them up and wakes them up too late. This is where we are now. The fact that people don't see that, the fact that a lot of the news media are harking on a lot of fake news, but also a lot of short-sightedness, and do not see the historic period and the historic struggle that we are engaged in now. Okay. تاي يزبلابز فيديو خمس سمعكمو زقداي منيسرنا إسرائيل بحث زبالسي يوسوس أدفانتج أي نورنا بكرمي جينيس كهان قال يزبل حج مجمر تحت زيت أو عصب من يزبل قرب مبرهر خبوكم عن لأن مثلني تزيت أو عصب أب حدا أوان ناي مونغوليا نزع مونغوليا أب حدا أوان أزي عبد نكسنتين يرو نبزحات كسابي ناب إسيا خيلو ساب تشاينا خساب استفل عليه زجزاء أزيو قفيحن عبد نكسنتين يرو أب أزيز استتقص جينيس كهان بحال دما ديحيرو يوز شمز وطيوه يبلابزي أما جمرتاقن شمو كالي إنيرو مالتيو حجي انتا يوزبل تموجين قال يدبحال نير شمو باتناتهم أب شحن 160 كلتانيو أب مونغوليا أب زللو حجي مودرن مونغوليا توليدو مالتيو إذا سبزي أب أزيو مشانو كاب أب تحت نبرا أزيو ستراغلز قبل زنبرة بوزح شجر زحلفة سبينيرو دحر دحري موت أبو دما أفتي زنبرو أبو مستقتله توم سدرابيتو قرب تنت إلهم نيرو مخافتي زنبرة ترايبال سوسايتي بدحي بلعب زخقلت أون كله قسن دابل دما نتا مونغوليا يحبيروا مالتي تماقاقي لاز نبرت مونغوليا يحبيروا يزبل ابزخ قلت خلو اب عس شحن كلتا 160 دما جينيس كهان دبل شمتو هايبو مالتي ازي جينيس كهان دبل دولو رافلي مينس يبلو بزي يونيفرسال رولر مالتي ويكا يونيفرسال عالم لخاوي مرحي مالت نقولو مالتي يونيفرسال تينا حدا كستاي مالتي عجزي عالم لخاوي مرحي نبلو زلنا إذا أدماساوي مرحي ويك عالم لخاو مرحي بحث زبالة بلك أكترقوم كله of course أدماساوي مرحي دخل ترقوم أموداتا أزيو استراتيجيستي نيرو حيالي نيرو حجي سارفايف جيرو إيو يخبل دليو قدامي منيستر بأنصارو نا يسوس ترئينا جن زي يسوس قويتانا حينان يسوس كروسوس بتزبز حسب بمسارة مصحف قدسن بمسارة أمنتن يسوع كريستوس ناي فقري ناي مورال نيرو سو حيلي ناي يسوع كريستوس كا almost حجي almost 20 كلتشحن كندينا لنا كلتشحن 20 شدشن سلازي يسوع كريستوس دما حيلو ناي مغبار كله نغرو اب مسقل تسقيدو خ مسقل بمورال دما تغليصو مالتي بعبيو حدا املاح مس حدا سب موددار وي كومبير كتغبر مفتان ጠቅላላ ትርጉም ዘለዎ ይኮነን ምናልባት እንታይ ይግንት መልእክቱ ተዘረባ በሕጽር ዝበለ ሓያል እንትኾንካ ኣጽዋር እንተለካ ጨካን እንትኾንካ
እቲ ኢቪል ኦቨርካም እዩ ዝብሎ ብሓፂሩ ፀላእትኻ እውን የኽብሩኻ ማለት እዩ ብሕፅር ዝበለ ክትርጎም ከሎ ብቕልል ዝበለ ትግርኛ ሰባት ከኽብሩኻ ፀላእትኻ ከኽብሩኻ ተኮይኖም ሓያል ገለ ክትከውን ኣለካ እዩ ዝብል ሕጂ እቲ ዝብሎ ዘሎ ትኽክል እዩ ኦፍኮርስ ሓያል ምዃን ፅቡቕ እዩ ሓያል ግን ካብ ፍትሓዊ ምዃን ኢኻ ኣብዚ ዓለም ዝሰርሕ ሓያል ስለ ዝኾንካ ጨካን ስለ ዝኾንካ ኣፅዋር ስለ ዘለካ ብትዕቢት ተወጢርካ ንካልኦት ሃገራት እንተደኣ ድቑዒ ትገብረና ኣለኻ እቲ መዓልቲ ይነውሕ እምበር ንስኻ እውን ናይ ኢድካ ትረክብ ማለት እዩ ስለዚ ሓይሊ በይኑ እውን ኣኻል ይኮነን ኢየሱስ ክርስቶስ ሓያል እዩ ነይሩ ንኣብነት ግን ሓይሊ ኢየሱስ ክርስቶስ ኣብ መንፈሳውነት እዩ ነይሩ ዳትስ ዋይ ከዓ ሰዓርን ዘለኣለማውን ኮይኑ ማለት እዩ ሕጂ በዛ ኣጋጣሚ ብዙሓት ሰባት ናታንያሁ ዘድንቑ ዝድግፉ ኣለዉ ሕጂ ገሊኦም እንታይ እዮም ንእስራኤል ከም ናይ ክርስቲያን ዓንዲ ማእከል ገለ ገይሮም እዮም ዝሓስቡ ሕጂ ዝያዳ ኮነቶም ሃይማኖታውያን ዝግደፍ እንተኾነ ግን ኣነ ኣይዶን ኣንደርስታንድ ብመሰረቱ እስራኤል ዓዲ ኣይሁድያ ሕጂ እንታይ ይኽብል ደልየ እቲኦም ገለ ሰባት ንእስራኤል ብክርስትና መሲሎም ዝድግፉ ብጣዕሚ ዝገርም እዚ ናታንያሁ ዝበሎ ንጹር መግለፂ ማለት እዩ ሕጂ በቃ ብሓፂሩስ እቲ ጄኒስ ካሃንሲ ይሕይል ይብርትዕ ንሱ ሰርቫይቭ ገይሩ ንሱ ተዓዊቱ እዩ ዝብል ዘሎ ኣት ኤንድ ኦፍ ደ ዴይ which is power ይዝዕውት ሓይሊ ይዝዕውት እምበር ከም ኢየሱስ ክርስቶስ ፀላይን ሰጋድን እንተኾንካስ ክትርጎምን ከሎ ብልክዕ ተርኢና ግን ኢየሱስ ክርስቶስ ናይ ባሓቂ ኣብ ሪያሊቲ ግን ኢየሱስ ክርስቶስ ይሰዓሪ ብመሰረት መፅሓፍ ቅዱስ ምክንያቱ እዚ ጄኒስ ካሃን ገለ ዝበሃል ሞንጎልያ ኔራ ገለ ኣብያ ኣላ ሞንጎልያ ሕጂ ሞንጎልያ ዝበሃል ንግስነት ኣሎ የለን እኮ ሶ ኣብ ሓደ እዋን ሓያል ኔርካ ምናልባት ክትገዝእ ትኽእል ኢኻ ክትብዳዕ ትኽእል ኢኻ ክትዕበ ትኽእል ኢኻ ስልጣነ ሞንጎልያ ሎሚ ኣሎ ድዩ እዚ ቅድሚ ክንደይ ኣሽሓት ዓመታት ስልጣነ ዝነበሮ ከመይ ዝበለ ሞንጎልያ ሲ ሎሚ ኣበይ ኩነታት ኣሎ ኢልካ ምሕታት ንባዕሉ ልቦና ኮይኑ ይስማዓኒ ስለዚ ናይ ኢየሱስ ክርስቶስ ሓይሊ ከተኮምፔር ክትገብር ተደሊኻ ግን ኦልሞስት 2000 ገለን ዓመት ሳርቫይቭ ገይሩሎ ክርስቲያን ወይ ሃይማኖት ክርስትና ወይ ናይ ክርስትና ሰንዛረብ ዘለና ማለት ሓደ ካፍትዮም ንነዊሕ ዘመናት ሳርቫይቭ ዝገበሩ ሃይማኖታት እዩ ሶ እዚ ማለት ድማ እንታይ ዘርእየካ ሓይሊ ነይርዎ ማለት እዩ ሓይሊ ዘይብሉ ዳ መኮን ሓንቲ ሕጂ ሓይሊ ክንብል እንከለና ግን ሓይሊ ናይ ኢየሱስ ክርስቶስ ኣብ ኣምላኻውነቱ ኣብ ምሕረቱ ኣብ ፍትሓውነቱ ኣብ ብፍቕሪ ንሰባት ናይ ምስዓር ጥበቡ ኣብ ኣምላኻውነቱ ዳ እምበር ኣብ ኒኩለር ኣብ ሚሳይል ኣብ ገለ ይኮነን ማለት እዩ ግን ኣብዚ ዓለም እዚ ንክንነብር ሓያላት ክንከውን ኣለና at the same time ከዓ ፍትሓውያን ክንከውን ኣለና ስለዚ እቲ ኮምፔር ክገብሮ ዝፈተነ ፈፂሙ ኮምፔር ዘይከውን እዩ እቶም እስራኤል ዓዲ ክርስቲያን መሲሎም ብእስራኤል ዝሓሙ ገለኻ ፅቡቕ ዝኾነ መብርሂ መልእኽቲ ማለት እንታይ ይብል ዘሎ ናታንያሁ ካብ ዝኽርዱ ይኹዱ እዮም ኦፍ ኮርስ ኮነ ኢሎም እዮም ከምኡ ዝገብሩ ግን ብዝያዳ ዕሙቕ ኣቢልካ ተርኢኻዮ ግን እቲ ናትና ኣተሓሳስባስ የሕዝነካ እዩ ሕጂ ኣነ እንታይ ዝብል ዘለኹ ንእስራኤል ብናትና ረብሓታት ንኢራን ብናትና ረብሓታት ንሃገራት ብናትና ረብሓታት ኢና ክንጥምተን ዘለና ተዘይኮይኑ ብሃይማኖት እንድሕር ክንጥምት ኮይና ግን ኣብነት ብሃይማኖት ኦኬ ደን እስራኤል ሞ ብሃይማኖት ምሳና ዘራኽብ የብሉ ሕጂ ብዛዕባ ሃይማኖት ተኮይኑ እቲ ዕላል ማለት እዩ ሶ ኦቨርኦል እቲ ፓኬጅ ጥቕልል ኣቢልካ ክትሪኦም ከለካ እቲ ፖለቲካ ናይ ዓለም ናበይ ገፁ ይኸይድ ኣሎ ንሪኦ ኣለና ሕጂ ዓመፅ እዩ ዘስፋሕፍሕ ዘሎ ሓቂ ምዝራብ ዓይንና ከኸፊቱ ንሪኦ ዘለና ዓለም ናብ በብሓይልኻ ገፃ ትኸይደላ ትመስል እዚ ድማ ንህላውነት ደቂ ሰባትን ንቐፃልነት ሃገራትን ንቐፃልነት ጅር ወዲ ሰብን ሓደገኛ እዩ ምክንያቱ በብሓይልኻ ተኮይኑ ሓያል ስለ ዝኾንካ ናብ ድሌትካ ኸይድካ ንድሌትካ ተንቁር ተኮይኑ እዚ ዓለም ለኻው ግዝኣተ ሕጊ ድፈር ይጥሓስ ኣሎ ማለት እዩ ግዝኣተ ሕጊ ኣብ ዘይብሉ ከዓ ሕጊ ጫካ ኣብ ዝሰፈነሉ ከዓ እቲ ዝሰዓረ እቲ ዝገጀፈ እቲ ዝሓየለ እቲ ገለ ዝኾነ ይዕወት ማለት እዩ እዚ ከዓ ንደቂ ሰባት ናፍቲ ቅድሚ ካልኣይ ኩናት ዓለም ወይ ከዓ ኣብቲ ናይ ቀዳማይ ካልኣይ ኩናት ዓለም ዘመን እዩ ክወስዶም ማለት እዩ እቲ ዘመን እቲ ከዓ ኩላትና ንፈልጦ እቲ እዋን እቲ ከዓ ከቢድ ዝኾነ ሞትን ከቢድ ዝኾነ ጥፋኣትን ዝረኣናሉ ዘመን እዩ ማንሃታን ፕሮጀክት ኢሉ ጀሚሩ ኣብ መወዳእታ ኣብ በዓል ሂሮሽማ እንታይ ገይሩ ኩላትና ርኢና ኢና ስለዚ ናይ ኒኩለር ኩናት ርኢና ዓለም ብዙሕ መከራን ስቃይን ረኣያ ስለዚ እቲ በብሓይልኻ ምኻድ ግን ቤንያሚን ናታንያሁ ክብሎ ዝደለየ ብሕፅር ዝበለ ክትርጎም ከሎ እዚ እዩ እቲ ዘለዓሎ ሰብ ከዓ ነዚ ዝመስል ማለት እዩ ስለዚ ናተይ ርእቶ እንታይ እዩ በዚ ኮይኑ በቲ እቲ ሓያል ምዃን ትገለ ዝብል ኣቦቱ እዩ ግን ኢየሱስ ክርስቶስ ኮምፔር ክትገብር ምፍታን ግን ትኽክልን ቁንዑን ኣይኮነን ምክንያቱ ሓይሊ ናይ ኢየሱስ ክርስቶስ ምስ ዝኾነ ፍጡር ወዲ ሰብ ኮምፔር ክትገብሮ ኣይከኣልን እዩ ኢየሱስ ክርስቶስ ብመሰረቱ ሓይሉ ኣብ መንፈሳውነት ኣብ ሕድገት ኣብ ፍቕሪ ብየማን ዝፀፍዓካ ብፀጋም ሃቦ እዩ ብመሰረቱ ኢየሱስ ክርስቶስ ናይ ሰማያዊ ናይ ሰማይ ናይቲ ድሕሪ ሞት ዘሎ ህይወት ዳ እምበር ኢየሱስ ክርስቶስ ብመሰረቱ ወይ ኣምላኻውነት ብመሰረቱ ናይ ምድሪ እውን ኣይኮነን ስለዚ ንኢየሱስ ክርስቶስ ኮምፔር ክገብር ምፍታኑ ኢት ዋዝ
unwise ማለት ንዓይ ክሪኦም ከለኹ ሲ ናይ በሓቂ ትኽክል ኣብነት ኣይኮነን ካል ኣብነት ክጥቀም ይኽእል ነይሩ እዩ ካልኦት ድኹማትን ካልኦት ሓያላትን ከምፅእ ይኽእል ነይሩ እዩ እቲ ልዕሊ ኩሎም ዝሓየለ ኣብነት ኣምፂኻ ክስታይ ክትገብር ምፍታን ግን ጠቕላላ ትኽክል ኣይኮነን ይቐኒለይ